ኣብ ኢትዮጵያ ሳልሳይ ዙር ጂ ፓወር ዘዳለዎ ቲክቶክ ክሬቲቭ ኣዋርድ ስነ ስርዓት ሽልማት ካብ ዝተረኣዩ ኣከዳድናታት ዝተፈለየ ተባሂሎም ብማሕበራዊ ሚድያታት እናተዘዋወሩ ዝቐነዩ ቪድዮታት ነይሮም። ካብዚኣቶም ተፅዕኖ ፈጠርቲ ካብ ዝበሃሉ ዝተኸደንዎም ኣልባሳት ካብ ባህልን ስነ ምግባርን ህዝብና ዝረሓቐ ኮይኖም ብዙሓት እናተቐባበሎም ቀኒዮም። ሕጂ ድማ ፌደራል ፖሊስ ኢትዮጵያ ነዞም ጥርጥራት ናብ ሕጊ ከም ዘቕርቦም ገሊጹ ኣሎ። ካብ ባህልን ስነ ምግባርን ዝረሓቐ ዘይግቡእ ኣከዳድና ተኸዲኖም ኣብ ቅድሚ ህዝቢ ቀሪቦም ፈነወ ዝገበሩ ጥርጡራት እዩ ከሲሱ ዘሎ። ካብ ባህልን ስነ ምግባርን ዝረሓቐ ዘይግቡእ ኣከዳድና ተኸደኑ ኣብ ቅድሚ ህዝቢ ቀሪቦም ፈነወ ዝገበሩ ተጠርጠርቲ ከምኡውን መዳለውቲ ምርመራ ከም ዝጀመረ ፌደራል ፖሊስ ኢትዮጵያ ኣፍሊጡ ኣሎ። ፖሊስ ሳልሳይ ሃገራዊ ቲክቶክ ክሬቲቭ ኣዋርድ ሽልማት ኣብ ቅድሚ ህዝቢ ቀሪቦም ካብ ባህሊ ስነ ምግባር ዝወፁ ዘይግቡእ ኣከዳድና ተኸዲኖም ዝፈነዉ ጥርጡራት ምስ መተሓባበርቶም ኣብ ትሕቲ ቀይዲ ከም ዘእተወ ምርመራ ከም ዝጀመረን ኣፍሊጡ። ኣብ ዝቐረባ እዋን ኣብ ኣዲስ ኣበባ ዝተኻየደ ሳልሳይ ዙር ጂ ፓወር ዘዳለዎ ቲክቶክ ፈጠራዊ ሽልማት ብህዝቢ ተቐባልነት ዘይብሉ ቴሌቪዥን ድማ ብቐጥታ ዝመሓላለፍ ጥርጡራት ዘዳለውዎ መደብ ነቲ መደብ ስፖንሰር ዝገበሩን ክብል 5 አካላት ናብ ሕጊ አቅሪቡ ምርመራ ከም ዝጀመረ እዩ ገሊጹ ዘሎ። እንኳን በደህና መጣሽ። እንኳን ደህና ቆየሽኝ። በጣም ነው የምታምሪው። አለባበስሽ በጣም ነው የሚያምረው። የልብስሽ ኮስት ብትነግሪኝ። የልብሴ ኮስት ኢን ሚሊየንስ ነው። ያው ሁሌ ግልጽ ነው ነገር 3 ሚሊዮን ብር። ቀዳሚት ተሐሳሲት ወንጌላዊት ገብረ እንድሪያስ በርሀ ወይ ድማ ብማሕበራዊ ሚድያ ሽማ ኢቫን ኢድሪስ፣ በረከት ጸጋይ ወይ ድማ ጅፋር፣ መቅድም ደረጃ መንግስቱ፣ ግሩም ገዛኸኝ ቀጭኔ ከምኡውን ዮሐንስ መኮንን ሃይለ ማርያም ጃኒ ዝተባሃሉ ጥርጡራት እዮም። ፌደራል ፖሊስ ኢትዮጵያ ካብ ባህሊ ክብርታት ሕብረተሰብ ዝረሓቐ ኣብ ወለዶ ኣሉታዊ ጽልዋ ዘሕድርን ክዳውንትን ባዕዳዊ ባህልታት ንምክልኻል እቶም ጥርጡራት ብሕጋዊ መገዲ ተሓተቲ ምዃኖም ንምርግጋጽ ዝጀመሮ ምርመራ ኣጠናኺሩ ከም ዝቐጽል ኣፍሊጡ ኣሎ።